ሰላም፣ ከመይ ቀኒኹም? እንኳዕ ደሓን መጻኹም ናብ ኤሉ ላይፍስታይል ቻነል። ሎማዓንቲ ከዓኒ ሓጻር ብናይ ቬጂቴብል መግቢ ማለት እዩ፣ ኣብ ኦቨን ጌርና ምሳሕ ክንሰርሕ ኢና። ስለዚ ከም ኣማራጺ ናይ ጾም መግቢ ክትኮነና ኢለ እየ ናባኹም ኣቢለያ ዘለኹ እሞኒ፣ ምሳይ ብሓንሳብ ጽንሒ ኢኹም። ከም ትሪን ዘለኹም ድንሽ ቀሪፈዮ እቲ ክሳይ ማለት እዩ። ይቆርዶ ኣለኹ፣ ፍሪ ፍሪ ዝበለ ገይረ ክቆርዶ ኣብ ኦቨን ክገብሮ ስለ ዝኾንኩ። ስለዚ ሓፂር እዩ፣ ዋላ ወዳት ክሰርሕዎ ትኽእሉ ኢኹም። ኖርማል ከም ድራር ከም ምሳሕ ክንጥቀመሉ ንኽእል ኢና። ብፍላይ ከዓኒ እዚ ቀይሕ ሱር ብዙሕ ደይትበልዑ ወይ ከዓኒ ደስ ዘይብለኩም፣ ኣነ ሕጂ ብዙሕ ኣይበልዕን እየ ነይረ፣ ግን ከምዚ ገይረ ኣብ ኦቨን ገይረ ኣብሲለዮ ወይ ኣብ ኦቨን ቶስት ገይረዮ ብጣዕሚ በቃ ጥዑም ኮይኑ ማለት እዩ። ካብ ብሓዊ ጌርካ ኣብ ድስቲ እትሰርሖ ኣብ ኦቨን ቶስት ዝኾነ ዝመቀረ ኮይኑ ረኺበዮ። ስለዚ ከም ትሪእን ዘለኹም እዚ ከዓኒ ስዊት ፖቴቶ ወይ ከዓኒ ምቁር ድንሽ እዩ። እቲ ምስ ቆርበት እየ ዝቁርዶ ዘለኹ። ተዘይፈቲናዮ ክንቆርፎ ንኽእል ኢና። ንሕና ከምዚ ጌርና ኢና ንበልዖ፣ ጽቡቅ ጌረ ሓጺበዮ እየ። ስለዚ ካብቲ ምቁር ድንሽ ከዓ ዓባይ ሳይዝ ማለት እዩ ተጠቂመ ኣለኹ። ያ፣ ስለዚ ዘለኩም ኣሕምልቲ ኣነ ዘለኒ እየ ተጠቂመ ዘለኹ። ድንሽ፣ እቲ ስዊት ዝኾነ ድንሽ ማለት እዩ። ከምኡውን ቀይሕ ሱር፣ ከምኡ ከዓ ካሮት ተጠቂመ ኣለኹ። ንስኹም ከዓ ዘለኩም ጌርኩም ክትጥቀሙ ትኽእሉ ኢኹም ማለት እዩ። ክልተ እንዲ ክጥቀም ሓሲበ፣ ግን እታ ድንሽ ናይ ስዊት ናይታ ምቅርቲ ድንሽ ብጣዕሚ ዓባያ ነይራ። ስለዚ ሓንቲ ተጠቂመ ማለት እዩ። እዚ ከዓኒ ካሮት እዩ። ከምዚ ገይረ እየ ዘቐምጦ። ኣክቹዋሊ እዚ ካሮተይ ኖርማል ኣስቤዛ ምስ ገበርና ቀሪፈ ከምዚ ጭርጭር ኣቢለ ኣብ ጥርሙዝ ገይረ እየ ዘቐምጦ። ብላዕሊ ከዓ ሶፍት ገብረሉ። ከምዚ ኢለን ፍረሽ ይቕንያ ኣይባላሾን እዩ ማለት እዩ። ሓደ መዓልቲ ደሓን ክቐርበልክን ክፍትን እየ። ካሮት፣ ኮኮምበር፣ ሴለሪ ገለ ቀልጢፉ፣ ብፍላይ ኮኮምበር ቀልጢፉ ስለ ድባላሾ ኣብ ከምዚ ከምዚ ገይረ እየ ዘቐምጦ። ስለዚ ሓደ መዓልቲ ከቕርቦ ክፍትን እየ። እንታይ እየ ተጠቂመ ኢደይ፣ እቲ ቀይሕ ሱር ኢድና ከምዚ ቀይሕ እዩ ዝገብረልና ማለት እዩ። ሕጂ ኦሊቭ ኦይል ሓንቲ ከምኡ ክትጥቀም ርእያ። ስለዚ ክፍትኖ ኢለ ሎማዓንቲ መጀመርያ ግዜ ፈቲነዮ። ብጣዕሚ እውን ኢደይ እውን ኣይሓዘን ጽቡቅ ገይሩ ማለት እዩ። ጽቡቅ ረኺበዮ። ስለዚ ተጠቀማላ ኢኽን እንድሕር ዘይትጥቀማላ ነይርክን ማለት እዩ። ቀይሕ ሱር ከዓኒ ከምዚ ቅርፍ ቅርፍ ኣቢለ ከዓኒ ክጥቀመሉ እየ ማለት እዩ። ሕጂ ቀሪፈ ወዲአዮ። ሕጂ ከምዚ ገይረ ከዓኒ ማእከላይ ዓቐን ወይ ከዓኒ ማእከላይ፣ ግጅፍ ኣይኮነን ወይ ከዓ ደቂቕ ኣይኮነን ገይረ ከዓ ማዕረ ክበስለለይ ማእታን ምስቲ በዓል ድንሽ ከምዚ ገይረ ከዓ ምትር ምትር ከብሎ እየ። ያ፣ ስለዚ ሓፃር እያ በቃ። ነዘን ቬጀቴብልና ከምዚ ጌርና ቅርድ ኣቢልና ኣቃምም ኣቢልና ኖርማል ጨውን በርበረ ጸሊምን ጌርና ብዙሕ ቀመማት ከማን ኣየድልየናን እዩ። እንድሕር ደሊና ከዓ ክንገብረሉ ንኽእል ማለት እዩ፣ ከከም ምርጫና። ኣብ ኦቨንና ጌርና ዳስኢት ምስሓን ኣኺላ ማለት እዩ። ብወሰን ሩዝ ክንገብረሉ ንኽእል ከም ምርጫና ማለት፣ ተዘይደሊና ከዓ ኖርማል እዚ ጥራይ እውን እኹል እዩ ማለት እዩ። ስለዚ ኢደይ ረእዮ ምስ ተሓፀብኮ ነዚ መስል ማለት እዩ። እንድሕር ኦሊቭ ኦይል ተዘይተጠቂመሉስ ብጣዕሚ ቀይሕ እዩ ዝኸውን ነይሩ። ሕጂ ግን እዚ ኦሊቭ ኦይል ተጠቂመ ማለት እዩ። ተጠቀማላ ኢኽን ንገራኒ ኢኽን ከዓኒ። ስለዚ እዚ ኣቮካዶ ኦይል ተጠቂመ ኣለኹ። እቲ ዘለና ቀመማት ከዓ ጨው፣ በርበረ ጸሊም፣ እዚ ሮዝመሪ ፓውደር ማለት እዩ። ከምኡውን ጻዕዳ ሽጉርቲ ፓውደር ከዓ ተጠቂመ ኣለኹ። ከምኡ ከዓኒ እዚ ፔፐሪካ ከዓኒ ተጠቂመ ኣለኹ ማለት እዩ። ንእሽተይ ተጠቂመ ኣለኹ፣ ቅይሕ ዝበለ ኖርማል ክኾነልና ማለት እዩ። ስለዚ ነይረ ከዓኒ ሕውስ ሕውስ ከብለን እየ ማለት እዩ። መሊኣትኒ ኣላ እታ ሸሓነይ። ሕጂ ከምዛ ገይረ ባዕለይ ሓፍ ክሳይ እንዳገበርኩ እንዳሓዋወስኩ ናብ ኩሉ ኣባፂሐ ኣለኹ። እዚኣ ሸሓነይ ቀሪበ ኣለኹ ዘይቲ ገይረሉ ኣብ ታሕቲ። ስለዚ ከምዚ ገይረ ዝርግሕ ከብሎ እየ ማለት እዩ። ከምዚ ንእሽተይ ተኮይኑ እቲ ሸሓንና ፅቡቅ ገይሩ ቶስት ኣይከውንን እዩ፣ ከም ስቲም እዩ ክኸውን። ስለዚ ቶስት ክኾነልና ወይ ከዓኒ ፅቡቅ ገይሩ ውሽጡን ገለ መሊኡ ንቕፅ ዝበለ ክኾነልና ተደሊና ዕብይ ዝበለ ከምዚ ቦታ ደለዎ ክኸውን ኣለዎ ማለት እዩ። ከምዚ ጌርና ሃይ ሂት ክንህቦ ኣለና። ታሕቲ እንድሕር ጌርናዮ ክውዕል ስለ ዝኾነ፣ እንድሕር ሃይ ጌርናዮ ግን ቀልጢፉ ቶስት ክኸውን እዩ ማለት እዩ። ስለዚ ነዚ መስል ወፂለይ ኣሎ። ኣብ መወዳእትኡ ኣብ መንጎ ንእሽተይ እንዳኾስኩ ገለ እንዳኸፈትኩ ኣኺሰዮ ንእሽተይ ክልተ ግዜ ድኸውን ማለት እዩ። እንዳረኣኽን እቲ ዓቐን ናይ ኦቨንክን ሃይ ክኸውን ይኽእል፣ እቲ ሓዊ ገለ መለ ካብ ኦቨን ናብ ኦቨን ስለ ድፈላለ ከከም ኦቨንክን እንዳረኣኽን ክሳይ ትገብሮ ማለት እዩ። ኣብ መወዳእታ ነዚኣ ትመስል ወፂኣ ኣላ። ብጣዕሚ ፅቡቅ ምሳሕ ወይ ከዓ ድራር ኣዳሊና ኣለና ማለት እዩ። ሕጂ ኣብ ሸሓነ ገምጢለ ኣለኹ፣ ሬዲ ኮይኑ ኣሎ ንክቕረብ። ትሪኦ ኣለኽን፣ ሓደ ብጣዕሚ ከምዚ ናይ ጥዕና እዩ፣ ምክንያቱ በዓል እዚ ቀይሕ ሱርሲ ፅቡቅ እዩ። ብፍላይ ደም ዋሕዲ ዘሎ ገለ በሃል ነይሩ ኣብ ኤርትራ ከለና ዝዝክሮሲ፣ ደም ዋሕዲ ዘሎ ቀይሕ ሱር ብላዕ ገለ እዩ ዝበሃል፣ ወይ ከዓኒ እዚ ከብዲ ማለት እዩ። ስለዚስ ኣብ መዓልታዊ ክስታይና ከነዘውትሮ ብጣዕሚ ፅቡቅ እዩ። ኣነ ሕጂ እየ ኣብዚ ቀረባ ግዜ ጀሚረዮ፣ ምክንያቱ ብገለ ኣጋጣሚ ፀሊኤ ነይረ። ከምዚ ገይረ ምስ ፈተንክዎ ግን I don't know፣ ኣይገድፎን እየ። ቀፃሊ ከምዚ ኣብ ሓደ ግዜ ብሰሙን ሓደ ግዜ ኣብ ክልተ ሰሙን ሲ ክበልዖ ምዃነይ ምስ ነብሰይ ክሳይ ገይረ ማለት እዩ። ብጣዕሚ ምቁር እዩ። ዋላ ሓደ ብዙሕ ቀመማት ኣይገበርኩሉን። ኖርማል ጨውን በርበረ ፀሊም እውን ጌርኩምን ክተዳልዎ ትኽእሉ ኢኹም ማለት እዩ። ስለዚ ነዚኣ ትመስል ሩዝ ገለ ኣየዳለኹን፣ እዚ ጥራይ ስለ ዝደለኹ ኣነ። ንስኹም ግን ከከም ምርጫኹም ክትገብሩ ትኽእሉ ኢኹም ማለት እዩ። ተስፋ ገብር ፈቲኹማ ክትኮኑ እዛ ቪድዮ። እንድሕር ፈቲኹማ ላይክ፣ ኮመንት፣ ሼር ጌርኩም ኣተባብዑኒ። ካልእ መዓልቲ ከዓኒ ብካልእ ቪድዮ ክመፀኩም ምዃነይ እንዳገለፅኩ ንሕጂ ኣብ ዝገድፈኩም። ሰሰናይ ንዓኹም። ባይ ባይ።